سلام زخبركم فتواتن بيسب نايش channel كمية تخونو لمونا كمتل مود بستفرالي زعباتات مسيكم اللهو كلمي جنس channel نخبيز فيديو ما نخلص نخبصح لايك شير كومنت باعبيدو ما سابسكرايب بمقباره جمرو حزبي هو ردا زانا سلام سلفي موصو تفليتلو ጠቅላይ ሚኒስትር ዶክተር አብይ አህመድ በትግርኛ መብርሂ መሃቦ ተፈሊጡ ላዕለወትን ማእኸሎትን አመራርሓ ሰራዊት ግንባር ሰሜን ምብራቅ መግለጺ ቁዋም ሙጾሙን ካሊ ዝበጽሕና ሓበሬታ እዩ ዋርከስ ኩብራትን ፎቶዋትን ተኸታተልና እዚኦምን ካልኦትን ዛዕባታት ናባኹም ኸነብለልኩም ኢና እስካብ መወዳእታ ሓቢርኩምና ክትጽንሑ ዕድመና እዩ ኣብ ትግራይ ሕጅውን ኣብ ልዕሊ ህዝቢ ወረዳ ዛና ዓቢ ግፍዒ ይፍጸም ምህላውን እቲ ህዝቢ ኣብ ልዕሊና ዝበጽሕ ዘሎ ጫፍጫፍን ግፍዕን ጠጠው ይበል ብዝበለ ሰላማዊ ሰልፊ ምውጽኦም ተፈሊጡሎ ኣብ ዞባ ሰሜን ምዕራብ ወረዳ ዛና ጣብያ ክብርቶ ናይቲ ኣብቲ ዞባ ክካየድ ዝጸንሐ ዘይሕጋዊ ዕድና መቐጸልታ ብመርሕቲ ሕወሓት ሕዚ እውን እቲ ህዝቢ ብኬሚካል ይብከል ብጥይት ይቕሎ ኣብ ከርፋሕ እሱር ይሳቐ ምህላው ተፈሊጡ እዩ ኣብ ወረዳ ዛና ጣብያ ክብርቶ ነቲ ዝግበር ዘሎ ዘይሕጋዊ ዕድና ተቃውሞ ኣስሚዖም ክሳብ ሕጂ እውን በርከት ዝበሉ ልዕሊ 17 ዝኾኑ ወገናት ብጥይት ምውቕዖም ተፈሊጡ እዩ ካብዞም ግዳይ ውቕዓት ዝኾኑ ካብዞም 17 ቀሻውሽቲ ማለት እውን ናይ ሃይማኖት ኣቦታት ከም ዝርከብዎምን ተፈሊጡሎ እቲ ዘካይድዎ ዘለው ሰላማዊ ሰልፊ ድማ ከም ዝስዕብ ሕፅር ዝበለት ቪድዮ ናባኹም ኸነብለልኩም ኢና እስካብ መወዳእታ ንዓውን ክትከታተልዋ بخبري نعدمكم ጠቅላይ ሚኒስትር ዶክተር አብይ አህመድ በትግርኛ መግለጺ መሃቦ ተፈሊጡሎ ማለት እውን እቲ መግለጺ ንውድብ ሕወሓትን መንግስቲ ኤርትራን ዝበሎ ሓሳባት እንትኸውን እዚ ሓሳብ እዚ ድማ ሙሉእ ቪድዮ ናባኹም እስካብ ነብለልኩም ሕጂ ዝበጽሕና ሓጽር ቪድዮ ግን በትግርኛ አብይ አህመድ እንታይ ኢሉ እዩ ዝብል ሓዝናዮ ቪድዮ ናባኹም ኸነብለልኩም لط حوهات ناب مريت كورد بزيكل بلوي كل حساب تتعسر ودبيو حجي صقم كونو زلو اب كبابي والقايت سفناقلو زملكتيو ኩናት ምድላው እና ገበረ እዩ ይዝብሃል ወረታት አለው ህዝብ ትግራይ ሰላምን ልማትን ይግባው ሰላምን ልማትን ይፈቱ ሰላምን ልማትን ተቃሊሱ ይዘሎ በአንጻሩ ዳግም ወግን እንወትን አይግባውን ዝብል ጽኖነት ያለኒ እትጥሮ ፋይሊ ከም እብድ ከልቢ መስ መንሰይ ትግራይ ምሳባላ ጸጥታ ትግራይ ምስ ምሁራት ዲያስፖራ ምስ መላህ ትግራይ ኣብ ከቢድ ቅርህነታት እዩ መንግስት ሻዕብያ ዘለዎ መርገጺ እንታይ ይመስል ሻዕብያ ስልጣን ከህዝ ከሎ ዳርጋ ልዕሊ 300 ፋብሪካታት ኣብ ኤርትራ ነይረን ሎሚ ዳርጋ ኩለን አንየን ሓንቲ ዩኒቨርሲቲ ነይራ ኣስመራ ዩኒቨርሲቲ ትበሃል ንሳውን ተኣጽያ ላዕለወትን ማእኸሎትን ኣመራርሓ ሰራዊት ግንባር ሰሜን ምብራቅ መግለጺ ቁዋም ምውጽኦም ተፈሊጡሎ ሰራዊት ትግራይ TDF ግንባር ሰሜን ምብራቅ ድሕሪ ናይ 3 መዓልትታት ዘካይዶ ኣዝዩ ወሳኒ መድረኽ ብዕውት ሓበራዊ ውሳነን መግለጺ ቁዋም ብምውጻእን ምዝዛሙ ዝተፈለጠ ሓበሬታ እዩ እቲ መግለጺ ቁዋም እንታይ ይብል ንዝብል ድማ
كمزي السعب كنقربلكم مجلسي قوام العلوتن مأخلوتن مرارحة سراويت تግራይ ግንባር ሰሜን ምብራቅ زهابو مجلس قوام سراوي تግራይ ኣብ ልዕሊ ህዝቢ ትግራይ ንዝተኣወጀ ዝተፈጸመን ጀኖሳይዳዊ ወራር ንምምካት ምእንቲ ህላውና ዝተወደበ ሰራዊት ኮይኑ ብመስዋዕትን ጀግንነቱን ውዕሊ ፕሪቶሪያ ክፍረም ዘገበረ እዩ ድሕሪ ውዕሊ ፕሪቶሪያ ወን እንተኾነ ዋላ እኳ ብወገን መንግስቲ ብልጽግና እቲ ውዕሊ ብተደጋጋሚ እንተተሓሰን ህዝቢ ትግራይ ብሰላሕታዊ ጽንተት ዓለም ዘርአየቶ ከቢድ ህልቂት ክበጽሖ እንተተገበረን ሰራዊት ትግራይ ግን ምእንተ ሰላምን ዝኸፈል ዋጋ እዩ ኢሉ ብምጽማም ንሰላም ቅድሚት ሰሪዑ ንተግበራ እቲ ውዕሊ ድጋፍ ኮይኑ ጸኒሑ እዩ ሕዚውን ውዕሊ ፕሪቶሪያ መሰረተ ንዝገበረ ሰላማዊ ፍታሕ ብምቕዳም ኣብ ልዕሊ ትግራይ ዝፍጸሙ መጥቃዕታትን እናተኸታተለ ብቐንዱ ኣብ ሓለዋ ውሽጣዊ ሰላምን ጸጥታን ዘሎ ሰራዊት እዩ አካለ ሰራዊት ትግራይ ዝኾናን ግንባር ሰሜን ምብራቅ እውን ኣብ ተመሳሳሊ መትከልን ተልኾነ ጸኒሕናን ኣለናን ይኹን እምበር ብወገን ትግራይ እቲ ውዕል በቕንዕና እንተተግበረ ብብልጽግና ዝምራሕ መንግስቲ ኢትዮጵያ ግን መሰራዊትነቱ ኣይተግበሮን ነዚ መርኣያ ዝኾነና ሕዚ እውን ብመሰረተ ውዕሊ ፕሪቶሪያ ላላውነት ትግራይን ኣይተረጋገጸን ተመዛበልቲ ትግራይ ናመረበቶም ክምለሱ ኣይተገበረን ካብ ሓሊፉን ህዝቢ ትግራይ እተን ኮነ ተባሂሉ ኩሕዳ ዝተገበራ ባጀት ብእዋኑ ኣይለኣኸሉን ህንጸትን ዳግመ ሕውየትን ትግራይ ከይጅመረ ተገይሩ ንሱ ጥራሕ ከይኣክል ነዳድን መድሓኒትን ከይኣቱ ተኸልኪሎም መሰረታዊ ሸቐጣትን ሓገዝ ተመዛበልትን ተኣጊዶም ባንክታት ጥረ ገንዘብ ከይህልወን ተኸልኪለን እዚ ከይኣክል ከዓ መንግስቲ ብልጽግና ንህዝቢ ትግራይ ዘሓሓዱን ብፃዕቂ ፕሮፓጋንዳ ዝተደናገሩን ተጋሩ እናዕጠቐ ኣብ ልዕሊና ኣብ ልዕሊ ሰራዊት ትግራይ ውግእ ንኽኸፍቱን ተጋሩን ንበዓልትና ንኽንዋጋእ ጻዕሪ ገይሩ ይገብረውን ኣሎ ካብኡ ሓሊፉ ስርሖም ናብረኦም ዝመርሑ ንጹሃት ወገናትና እውን ኣብ ቀረባ ግዜ ብድሮን ጨፍጭፍ እዩ ሕዚ ከዓ መረፃ ከም ምኽንያት ብምጥቃም ኮነይሉ ሰፊሕ ሕገ መንግስታዊ ላላውነት ትግራይ ኣብኡ ዝነብር ህዝብናን ካብ ትግራይ ወፃኢ ክኸውን ብግልፂ ኣውጅ ኣሎ ብብልጽግና ዝምራሕ መንግስቲ ኢትዮጵያ እዚ ኩሉ እናገበረ እናሃለወ እውን ግን ንሕና ሰራዊት ትግራይን ህዝብናን ምእንተ ሰላምን ልዕሊ መጠን ዝኾነ ትዕግስቲ ጌርና እንተ ንሱ ንውዕሊ ፕሪቶሪያ ጥሒሱ ካብ ሰላሕታውን ጽንተት ብዘለለ ንሳልሳይ ዙር ቁሉዕ ወራሪ ሰራዊት ናብ ትግራይ ኣጸጊዕ ኣሎ እምበኣርከስ ከምቲ ከም ሰራዊት ኩሉ ግዜ እንገብሮ ንሕና ኣብ ሰራዊት ትግራይን ላዕለወትን ማእኸለወትን ኣመራርሓ ግንባር ሰሜን ምብራቅ ንዝሓለፈ 3 መዓልትታት እውን ነዚ እንተልእኾና ንህለዊ ኩነታትን ዝምጥን ዓለማውን ዘባውን ውሽጣዊ ኩነታት ምስ ተልእኾና ብምትእስሳር ብዕምቀት ዘቲና ነዚ ስዕብ በዓል 9 ነጥብታት መግለፂ قوام أوصينا لنا ቀዳማይ ኣብ ቀረባ ግዜ በወሰነ እቲ ብብልጽግና ዝምራሕ ቤት ምኽሪ ፌደሬሽን መረፃ ምኽንያት ብምግባር ቦርድ መረፃ ዘውፅኦ ንሑመራ ዓድረመፅ ኮረም ኦፍላ ጸለምትን ራያ ለማጣን ካብ ትግራይ ወፃኢ ክኾኑ ዝገብር ካልእ መልክዕ ጀኖሳይዳዊ መግለጺ ኣብ ውሽጢ ዓድን ወፃእን ዘሎ ህዝቢ ትግራይን ብፍጹም ሕራንን ዝስምዖ ተቃውሞን ልዕላውነቱ ንምኽባርን ንዘርአ ብሄራዊ ሓድነትን ኣጥቢቕና ንድግፍ ብጽንዓት ከዓ ንቃለስ خلاي اتي منغستي بلصقنا زوسنو غزات تግራይን ዝቆራረስን ህዝብ ትግራይን ዝበታትን ጆኖሳይዳዊ ወሳነ እንተዚ አሪሙውን ናብ ተግባር ከሰጋግሮ እንተመኪሩን ንሕና ሰራዊት ትግራይ ግንባር ሰሜን ምብራቅ ምስሙሉ አሓተ አህርታትን ምስ ህዝብናን ብምዃን ዝተማለአ ሕገ መንግስታዊ ግዛትና ንሕስናናን ህዝብናን ከምናረጋገጸ ቃልና አቱ ሳልሳይ ህልውና ህዝቢ ትግራይ ካብ ቃልስን መኸተን ወፃኢ ከም ዘረጋገጾሙን ብምዃኑ ንሕና ሰራዊት ትግራይ ጎድና ጎኒ ምሕላው ውሽጣዊ ሰላምን ጸጥታን ኣብ ልዕሊ ህዝቢ ትግራይ ዝፍጸም ካልእ ዙር ወራር ኮነ ጀኖሳይዳዊ መጥቃዕቲ ብጽንዓት ከም እንከላኸልን ንዓድናን ህዝብናን ብዘላቕነት ውሕስ ከም እንገብርን ቃልና አቱ رابعي ካብ መረበቱ ዝተመዛበለ ህዝብና ውሕስኑ ተሓልዩ ናብ መረበቱ ንኸመላስን ግዛታዊ ሓድነት ትግራይ ንኽረጋገጽን ከም ዝተሰለፍናሎም ቀንዲ ዕላማታት ሓደ ስለ ዝኾነን ተግባራውነቱ ኩሉ ካባና ትጽቢት ዝግበር ከም እንፍጽም ቃልና አቱም ሓምሻይ ጸላእቲ ህዝቢ ትግራይን መገልገልቲ እቶም ጸላእቲ ዝኾኑ ዕሱባት ተጋሩን ሰራዊት ትግራይን ንምጽላምን ንምፍራስን ባጀት ኃይል ሰብን መዲዎም ብኹሉ ዓይነት ፕሮፓጋንዳ ሜላ زفيح وفري እኳ እንተገበሩ ንሕና ዘራዊት ትግራይ በህዝባዊ ዓላማ አንበር በኃይል ፕሮፓጋንዳ ዝተመደብና ስለዘይኮና እዚ ዓቅሊ ጽበታዊ ጻዕሪ ጸላእትን ውሕዳት ዕሱባትን ተጋሩን ከንቱ ድኻም ምዃኑ እንሓበርና ሕዚውን ኣብ መኸተ ህላውና ህዝቢ ትግራይን ብጽንዓት ደዊልና ህላውና ህዝብና ውሕስ ከም እንገብር እናረጋገጽ ሻድሻይ
نحن سراويتنا تግራይ ድሕሪ ውዕሊ ፕሪቶሪያ እቲ ውዕሊ ክትግበርዩ ዝብል ትጽቢት እኳ እንተነበረና መንግስቲ ብልጽግና ክትግበሩ ኣይከኣለን ስለዝኾነ ምስ ሕወሓት ውዕሊ ፕሪቶሪያ ዝተፈራረመ ብልጽግናን ዝምራሕ መንግስቲ ኢትዮጵያ ሰላም ንኹሉ ዝጠቅም ኩናት ከዓ ንኹሉ ዝጎድእ ምዃኑ ተረዲኡ ንውዕሊ ፕሪቶሪያ ብምትግባር ልዕላውነት ትግራይን ክኽበርን ተመዛበልቲ ሕሱኖም ብዝሓለወ መንገዲ ክምለሱን እናጽዋዕና እዚ ንምግባር ካባናት ትጽቢት ዝግበር ስራሕ ንምዕማም ድልዋት ምዃንና እናረጋገጽ ሸብዓይ ዘኸበርካ ኣብ ውሽጥን ዓድን ወፃእን እትነብር ህዝብና ብብልጽግና ዝምራሕ መንግስቲ ኢትዮጵያ ዝርያት ወሲኹ ዝፍጽመልካ ጀኖሳይዳዊ ኩናት ብሓድነት ጸኒዕኻ ብምቅላስካ ካብ ሙሉእ ጽንተትን ድሒንካ መኸተኻ ናብ ውዕሊ ፕሪቶሪያ እኳ እንተወሰድካዮ ጸላትኻ ሕዚ እውን ከጥፍኡኻ ህራስ ከም ዘይብሎምን ብጋህዲ ዝረአ ዘሎ ሓቂ እዩ ይኹን እምበር ንሕና ሰራዊት ትግራይ ዋላ እኳ ንሰላም ቅድሚት ንሰርዕ እንተኾና ባህላዋት ህዝብናን ልዕላውነት ትግራይናን ከም ዘይንዋገእ ክናረጋግጸልካ ንፈቱ ኣብ መወዳእታ ሻምናይ ንስርዓትን ክብርታቱን ዝተቃለሰ ህዝቢ ትግራይ ሰራዊቱን ናይ ጸላኢ ኣጀንዳ ብዝተሰከመ ህዝባዊ ዝኸሓደ ተጋሩን ይጽረፍን ይዋረድን ኣሎ ብፍላይ ብሽም ዲሞክራሲ ኣብ ልዕሊ ሰራዊት ትግራይን መኸቱን ዝበጽሑ ዘለዉ ፕሮፓጋንዳ መጥቃዕትታት ቀይሕ መስመር ዝሓለፉን ኣካላትን ትካላትን ብሕጊ ክሕተቱ ንግዚያዊ ምምሕዳር ትግራይን ንላዕለዋይ መሪሕነት ሰራዊት ትግራይን ጻውዒት እናቐረበ ተሽዓይ ብብልጽግና ዝምራሕ መንግስቲ ኢትዮጵያ ድሕሪ ውዕሊ ፕሪቶሪያ እውን እንተኾነ ኣብ ክንዲ ካብ ጌጉ ተማሂሩ ንሰላም ዘቐድም ባጀት ብምጉዳልን ምክልኻልን ነዳድን መሰረታዊ ሸቐጣትን ብምግዳብ ባንክታት ጥረ ገንዘብ ከይህልወን ብምግባርን ንተመዛበልቲ ሓገዝ ብምኽላእን ሰላሕታዊ ጽንተት ይፍጽም ኣብ ዘለሉን ካብ ሰላሕታዊ ጽንተት ሓሊፉ ናብ ካሊእ ዙር ቁልዕ ወራር ይህንደደሉ ኣብ ዘሎ እዋን ምስዚ ጽንተታዊ ሓይሊ ብምዃን ገሌኹም ብዕጥቂ ገሌኹም ፖለቲካ አንጻር ትግራይ ትቃለሱ ዘለኹም ተጋሩ ካብዚ ታሪኻውን ሞራላውን ተሕታትነት ዘስዕብን ዳሕራይ ዘጣዓሰኩምን ናይ ክሕደት ተግባር ወፂኹም ኣብ ጎድኒ እቲ ጽንትን ክዋረድን ዝተሃቀነሉ ህዝብኹም ነኸትስለፉ መኽርና ንልገስ ጻውዒትና ድማ ነቐረብ ክብሉ ካብ ሰራዊት ትግራይ ላዕለወትን ማእኸለወትን ኣመራርሓ ግንባር ሰሜን ምብራቕ እነቕርበልኩም ዘሎ ጻውዒት እዩ ትሕዝቶ መግለጺ እዚ ቅዋም እዚ ክትሰምዕዎ ዝጸንሐኹም ይመስል ነይሩ እምበኣርካስ ክብራትን ፍትዋትን ተኸታተልትና ንሎሚ ዝሓዝናልኩም ዛዕባታት እዞም ክትሰምዖም ጸናሕኹም ይመስሉ ነይሮም እስካብ መወዳእታ ሓቢርኩምና ስለ ጸናሕኹም እንዳመስገንኩ ቅድሚ ምውጻኹም ግን እዚ ቻናል ንኸዓቢ እዚ ቪድዮ ድማ ናብ ካልኦት ንኽበጽሕ ላይክ ሼር ኮመንት ብዓቢ ድማ ሳብስክራይብ ከይገበርኩም ከይትወፂኹም